ሰላም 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 ፋሚሊ፣ እንታይ ኢና ንሰምዕ ዘለና? ሎም ዕለት ኣዝዮም ዘገርሙ ዜናታት እናወፁ እዮም ዘለዉ። ካብኣቶም ድማ ህድሞና ፕሮሞሽን ይመስለኒ። ብዛዕባ ዝኾነ ሓሳብ ዝተፈነወ ነገር ነይሩ። ታደሰ ወረደ፣ ኣለም ገብረዋህድ፣ ተወልደ ዕንበብን ኢሳያስ ታደሰን ተጠንቀቕዎም ገለ ዝብል መልእኽቲ ዓይነት ዝተመሓላለፈ ኣሎ። ካብ ወገን ኤርትራ ጽምዶ ዘተሓባብር ሰብ እዩ። ከምኡ ጥቅምቲ ድማ ብራማ ገይሮም ናብ ዓድዋ ከም ዝኣተዉ ተገሊጹ ኣሎ። እቶም ተፈቲሖም ዝመጹ ዘለዉ ኣብ ውሽጢ 3 ዓመታት ተኣሲሮም ዝጸንሑ ከም ዝኾኑን ነዚ ጥሒሶም እንተመጺኦም እውን ብውሕድ ሓይሊ። እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ንስኹም ድማ ነታ ቻነል ሰብስክራይብ፣ ነታ ቪድዮ ድማ ላይክ ብምግባር ናይ ሳሚ ሪኣክት ዩቲዩብ ቻነል ቤተሰብ ክትኾኑ ኣዝየ እየ ዝላቦ ማለት እዩ። ኩለኹም ላይክ ናገርና እቲ ቻነል እቲ ቪድዮ ሞቅሞቅ ነብሎ ቤተሰብ፣ ኩላትና ላይክ ናገርና ንጀምሮ። ላፍቲ ፈላማይ ዝኾነ ቪድዮና ንቐጽል። ኣቤት መልክዕን ትዕድልቲ ቁመና፣ ኩሉ ምልእቲ ጎደሎ ዘይብላ። ተሓረስኩ ንስኺ ጎልጉሊ፣ ድሕሪ ጎልጓሉ ሓምሊ ሓማምሊ። እሺ ቤተሰብ፣ ከም ፈለም ፕሮግራምና እስቲ ኣብ ዘላ ሓንቲ ቪድዮ ንከታተል። ኣቲ መሪረ እያ ጽንሒ ዝተግዘ እንደኻ ከምዚ ኣብ ክኺ መይተ ግዛዕ እያ። ዋት ዋላ ይትሃልያ ሃብኒ። በቃ የብላ መሪረ እያ። መቸም ጨንቋ ካብ ዝብላዕ ጨንቋ ድማ ኮይኑ የብላ ረእያ። ላማ ተማን ኢና ሃምፀ። ላማ ብላማ ትቐድዮ። ሲንማ እንተ ሃብኒ ኢለክስ ሃብኒ። በቃ የብላን የብላን የብላን። ኣነ ማብስሩ ቅርሺ ክስእ እንተለኹ ዓለም ጽልምት ዝብለና ጸሓይ ይጽለኒ መንደቕ ይሰብ። እቲ ወይኒ ወይ ኩላህና እዩ። ኡፍ። እቲ ሰቆለም ኩሉ ይኮን መዓተኛ ተፍታሕ ኢላ ኣለዋ። ኣነ ስሩ ስሩ ካብ ጻሕ ማቀየ ክብል ኣነ ትርኢ ነይረካ። እቲ ወይኒ ወይ ስኽ ተተቀይርክ ኣነ ተቀይራ ማለት እዩ። ተቀየር ጀማ ወይኒ ሓፍተይ። ካብ ጻሕ ማብለ ኩለኹ 10 ይንዕቕ 5 ይንዕቕ። ዋ ኣይንንዕቕ፣ እንታይ ኢልና ኢና ንንዕቕ? እንዲያውም ነጣራቐም ኢና። ከጠራቐም እየ በቃ። ክልወጠላ እዩ እዛ ህይወት። እዛ ዓመት እዚኣ ሰቀናትና ኣይፈለጡ እኮ እዩ። ማስረን ምቕያርና ተይቀሪና። ካብ ደጊም ዶናት ጨኒና በርገር ዶ ንበልዕ ዝበሃል ነገር የለን። በቃ ለውጢ እኮ ማለት እዩ። ለውጢ ማለት እዩ ካብ ጸገም ይጅመር። ካብ ጸገም ሕስተ ብእግርና ንኸድ። ወነ ማዓንቲ ብእግርና ንኸድ ናጋ ብራይድ። ኣረ ብመኪና ንገዝእ፣ እንታይ ራይድ ከ መኪና ምሂ ንገዝእ። ኣቲ ወይኒ ሓፍተይ ሰብ ደናገርኒ፣ ኣነስ ተስፋ የብለይን። ክትፍተን ከለኻ ማ ክሓልፈልካ ከሎ እዩ። ኣይ ወይኒ ሓፍተይ ልባም እኮ ኢኺ። ባይ ባይ ሚርባይ። እንታይ በሉ መዓንቲ ደስ ክብለካ መዓት ጸሓይ ሓያል እናሃለዎ ማ ደስ ክብለካ ቅልል ኢልና ኣስ መዓንቲ። ድዋም ወደ ደስ ክብለካ። እወ ንሕና ቅርሺ እንዴ ነዮ ካብዚ ክማ በርገር። ኣቲ ወይኒ ንቀይሩ ዶ ሃይና። ኣይረሳዕኹን እኮ፣ ዋ፣ እዚ መቕያር ግን ኣይረሳዕኹን ሜሪ መዓረይ። ሎማዓንቲ ቃል ሎማዓንቲ እዛ ዘላ ንበልዕ። ካብ ጻሕ ንቕየር። ጻሕ ግን ንቕየር ኢና። ኖ፣ ኖ፣ ሜሪ ንቕየር ና እኮ፣ እሱ እኮ ኣነ እኮ፣ እኮ እኒኹ፣ ኣብ መስመር እኮ እኒኹ። ግን በቃ እዛ ዘላ ሎማዓንቲ፣ ብስሩ እውን እኮ እዛ ዘላስ ንበልዕ ሎማዓንቲ። ፈጣሪ እውን እኮ በቃ ስለ ጽባሕ ኣይትጨነቆ ኢሉ ሜሪ። ሓቂ ኸ ኮይኒ ሓፍቲ ሎማዓንቲ ወደ ንብላዕ። ሎማዓንቲ ቃ ነጊና ህይወት እዩ ተፍታሕ ንብል። ጻሕ ግን ንቕየር ኢና። ጠበጠጥ ማይ ንብል በቃ፣ ፍትሕ እዛ ዘላ ተፍታሕ ንበል። ግን ጽባሕ ንቕየር ኢና። ንቕየር ኢና፣ ንቕየር ኢና፣ ንቕየር ኢና፣ ካብ ጻሕ ንቕየር ኢና። ሎማዓንቲ ግን እንታ ዘላ ወቤተሰብ ያው ካብ ልክዕ ለይሓልፍ ትፍታሕ ትብል ኔካ። ያው ሽልማት የድሊ እዩ። ለውጢ ክትደሊ ተኾንካ ለ ሽልማት ንባዕልኻ እናሸለምካ ኢና። ኤኒዌይስ እስቲ ንቐጽል። እዚ ኢሳያስ በላዒ ከም ጸልካ እንታይ ኢሉ? ጅቡቲ ካባና 3 ቢልዮን ድዩ 2 ቢልዮን ይወስዱ ኣለዉ። ዓሰብ ነልምዓዮ እሞ ጅቡቲ ጥራሕ ካብ ትጥቀምስ ንስኹም ንስኹም ተጠቐሙ ኢልና። ጅቡቲ ጅቡቲ ሓላል ይግበረላ። ንጅቡቲ ክትጎድእ ኢልናስ ነልምዖ ወደብ የለን ኢሉ። ርኢኻ ኢኻ፣ ሕዚ ኢሳያስ ሽዑ ተሰሚዓስ ገጹ ተዝኸውን ነይሩ ኤርትራዊ ይመስለካ። ብዛዕባ ኤርትራ ክዛረብስ ኤርፖርት ኣሎ ድዩ ክበሃል ይብል። መንገዲ ዝበሃል ኣሎ። ካብ ጋሕቴላይ ብ700 ናቕፋ ገዚእኻ 2000 እናተሸጠ ድንገት ከማኽሮ ዝተጸውዖ ዓዲ ጉዳይ ዝትንትን እዩ ዝመስል። ናይ ዓለም ከም ድሌቱ ይትንትን። ዓሰብ ጠፊኡ። ዓሰብ ዓፋር። እቲ ነባር ግደፎ እሞ እቲ ዓፋር እዩ ነበር ሕዚ። ኣብ ዝኸዱ ኩሉ ቦታ ናይ ኤርትራ ዓፋራት እውን ኣሎ። መራሕቶም ኣብዚ ስለ ዘሎ። ንጎሳ። እወ። ንጅቡቲስ ንሓላላ ይግበረላ ኢልካስ ህዝብኻ ወደብኻ ምእንቲ ኢትዮጵያ ከይጥቀም ኢልካ ዋላ ይፍረስ ክትብል እዚ ትሰምዕ ኣብ እንታይ ዓይነት ምትህልላኽ ከም ዘሎ። ነዚ ጥሒሶም እንተመፅኦም እውን ብውሕድ ሓይሊ፣ ብውሕድ መስዋእቲ፣ ኣብ ዝሓፀረ ግዜ ተዋጊእና ክንስዕር ዘኽእለና እዩ። ህዝብና ናብ መረበቱ ዝምለስ፣ ኣብ ትሕቲ ወራር ዘሎ ህዝብና ነፃ ዝወፅእ፣ ግዝኣትና ነፃ ዝወፅእን ናብ መረበቱ ዝምለስን ባዕልና ናይ ፀጥታ ሓይሊ ምስ ህዝቢ ዝወገነ ናይ ህዝቢ ኣለንታ ዝኾነ ሰራዊትናን ምምሕዳርናን ጥራሕ እዩ። ብጀኖሳይድ ዝፈጸሙልናን ብኸሓትን ኣይምለስን። ኣብ ኤርትራ ተኣሲሮም ዝነበሩ ልዕሊ 100 ተጋሩ ከም ተሰደዱ ትማሊ ቪድዮ ሰሪሑ ነይረ። ሎሚ 24 ጥቅምቲ ድማ ብራማ ገይሮም ናብ ዓድዋ ከም ዝኣተዉ ተገሊጹ ኣሎ። እቶም ተፈቲሖም ዝመጹ ዘለዉ ኣብ ውሽጢ 3 ዓመታት ተኣሲሮም ዝጸንሑ ከም ዝኾኑን ተጋደልቲ እውን ከም ዝርከብዎም እዩ ዝተገለጸ። ካብ ትግራይ ናብ ኤርትራ ዘምርሐት ሓንቲ ጋንታ ተጻወቲት ኩዕሶ እግሪ ኣብ ኤርትራ ዞባ ደቡብ ግጥማታት ዘካየደት እንትኾን፣ እቶም ተኣሲሮም ዝነበሩ ተጋሩ ናብቲ ማእከል ስታድዮም ክኣትዉ ተገይሩ እዩ። ድሕሪ እዚ ምስታ ጋንታ ሎሚ ሓቢሮም ብራማ ገይሮም ናብ ዓዶም ክመጹ እዩ ተባሂሉ ትጽቢት ይግበር። ትግራይ ንሕና ክንልውጣ ከም ዘይንኽእል ኣረጋጊፅና ኢና። ንትግራይ ንሕና ክነዕብያ ከም ዘይንኽእል ኣብ ጫፍ መሪሕነት ዘሎ ተረጋጊፁ እዩ። በቃ እዚ ፕሩቭን እዩ፣ በቃ ተረጋጊፁ እዩ። ስለዚ ድሕሪ ሕጂ ኣነ ናይ ትግራይ መራሒ ክኸውን እየ ኢልካ ክትቅፅል ምፍታን ማለት ንትግራይ ሒዝካ ምጥፋእ ማለት እዩ። ንትግራይ ሒዝካ ምጥፋእ ማለት እዩ። ትግራይ ኣይትዓብን ጥራሕ እንተይኮነስ ካብቲ ዘለቶ እውን ኣብ 2013 እውን ናብ ምንታይ ከም ዝወረደት ርኢና ኢና። ዋላ ናይቶም ካልኦት ኣብቲ ኲናት ዝሳተፉ ዝነበሩ ተራ እንተነበረ፣ ኣነ ስትራቴጂካዊ ውድቀት ናይ ስትራቴጂካዊ መሪሕነት ኣጋጢሙኒ ተባሂለ። ፔሪየድ። ድሕሪኡ ስትራቴጂካዊ መሪሕነት ወዲቐ እንተኢሉ፣ ማንም ሰብ ክቕፅል የብሉን። እንታይ ክገብር ድሕሪኡ? ስለዚ እዛ ከምዚ ኢልና ዝገምገምናያ፣ ብሓባር ዝገምገምናያ ህወሓት እናሃለና፣ ሕጂ እውን ግዜ ሓለፈን እዩ። ነዚኣ ተቐቢልካ፣ እቲ ሓድሽ ሓይሊ ኣውቶማቲካሊ ስራሕ ክጅምር እንተሎስ፣ ኩሉ ብዝሐሸ ስራሕ ክጅምር እዩ ማለት ክኸውን ይኽእል። ግን ካልእ ኣማራፂ የለን። ካልእ ኣማራፂ የለን። እናተማሃረ ከዓ ክዓቢ። እናሰልጠነ ክዓቢ። ሂውማን ካፒታል ኢና እናፈጠርና ንኸይድ፣ ከምኡ እናገበርና ናይ ኣመራርሓ ዓቕሚ ኢና እናፈጠርና ንኸይድ። ስለዚ ምኽንያት ኣየድልን ሕጂ። ምኽንያት ኣየድልን። ምኽንያት እንተየብዝሑ ኩሉ ኣብታ ፊት ዘሎ፣ እታ ናይ መንገዲ፣ እታ ናይ ኣነ ኣኽለኒ እዩ ስልጣን፣ ካልእ ሓይሊ መፂኡ ተክእኒ፣ ንመንእሰይ ከርክቦ እየ፣ ናይ ህዝቢ ድሌት ክምልስ እየ ትብል ታሪኻዊ ውሳነ ክውስን ኣሎ። ልክዕ ከምታ ንምግዳል ዝወሰነ፣ ገሊኡ 71 ተጋደለ ክኾን ይኽእል እዩ፣ ገሊኡ 60ታት ዝተጋደለ ክኾን ይኽእል እዩ፣ ገሊኡ ኣብ መወዳእታ 70ታት፣ ገሊኡ 80ታት ዝተጋደለ ክኸውን ይኽእል እዩ። ፅቡቕ ሰሪሑ እዩ ምግዳሉ እዚ ሰብ እዚ። ካብኡ ንደሓር ግን ነዚ ታሪኽ እዚ ምብልሻው ግን ናይ ባዕሉ ታሪኽ ማለት እዩ። ይኣክል። ቢኮዝ ድሕሪ ሕጂ ሓንቲ ለውጢ ኣየምፅእን ዝብል እዩ ዘለኒ እሞ፣ እዛ መንገዲ እዚኣ ኩላህና ንምረፃ በሃላይ። ኦኬ ቤተሰብ፣ ናይ በየነ ምክሩ ያው ዝበሎ ነገር እዚ ይመስል። ኸዚ እውን ንቕፅለና ኢና። ሰብስክራይብ እና ላይክ ሼር ብምግባር እቲ ቪድዮ ቀፅልዎ ኢኹም ክብል ይደሊ። ሓሳብ ኣስተያየትኩም ድማ ኣብ ኮመንት ኣፍልጡና ኢኹም። ናብቲ ልቕፅል ቪድዮና ንእቶ። ኣብቲ ናይ ሎማዓንቲ ዝነበረ ተኹሲ ጠሚቱ ሓበሬታ ንምርካብ ካብ ክልቲኡ ወገን ዝርከቡ ላዕለዎት ወታደራዊ ኣዘዝቲ ሓቲትና ኣለና። ኣብ ዓፋር ናይ ዝርከቡ ዕጡቓት ሓራ መሬት ኣዛዚ ብርጋዴር ጀነራል ገብረ እግዚኣብሔር በየነ ወዲ ኣንጥሩ፣ ተኹሲ ንግሆ ሰዓት 11 ተጀሚሩ፣ ንሕና ዘይኮነስ ንሳቶም እዮም ጀሚሮሞ ክብል ንሰራዊት ትግራይ ከሲሱ እዩ። ጀነራል ታደሰ ወረደ ኣብ ዞባ ደቡብ ንዝገብሮ ዑደት ስዒቡ ጸጥታ ንምሕላው ኢሎም ዝገብርዎ ክኾን ይኽእል እዩ ክብል እዩ ወዲ ኣንጥሩ ምላሽ ሂቡ። ንሕና እውን ተመሊስና ጸረ መጥቃዕቲ ምላሽ ሂብና ክብል ዝገለጸ እቲ ጀነራል፣ ጀመርቲ ንሕና ዘይኮናስ ንሳቶም እዮም ክብል እዩ ዝተሰምዐ። ሓደ ላዕለዋይ ኣዛዚ ሰራዊት ትግራይ ንላንዳ ሪፖርት ከም ዝገለጾ ድማ፣ ሎሚ ንግሆ እቶም ሸፋቱ ኢሉ ዝጸውዖም ዕጡቓት ኣብ መንጎ ገረብ ኣገውን ጸሓፍትን ኣብ ዝርከብ ብወገን ዓፋር ኣቢሎም ተኹሲ ከፊቶም ተመሊሶም ባዕሎም ሃዲሞም ክብል ሓቢሩ። እቲ ተኹሲ ብወገን እቶም ዕጡቓት ዝተጀመረ ምዃኑን ብወገን ሰራዊት ትግራይ ዝተዋሃበ ምላሽ የለን ክብል እዩ ተዛሪቡ። ምስኦም ምትኹኳስ እውን ኣንፈት መንግስትና ኣይኮነን እዩ ክብል እቲ ጀነራል ሓቢሩ። እቲ ተኹሲ ምስ ናይ ፕሬዚደንት ታደሰ ዑደት ዝተሓሓዝ ዶ ይኸውን ዝብል ሕቶ ኣቕሪብናሉ። ብፍጹም ምስ ዑደት ፕሬዚደንት ታደሰ ዘራኽብ የብሉን። እቲ ተኹሲ ዝነበረሉ ቦታ እቲ ፕሬዚደንት ዑደት ዝገበረሉ ቦታ ነዊሕ ርሕቐት ኣፈላላይ ዘለዎ እዩ ክብል ምላሽ ሂቡ እቲ ላዕለዋይ ወታደራዊ ኣዛዚ ሰራዊት ትግራይ። ሓጺር ጻንሒት ዝነበሮ ተኹሲ ድማ ደው ኢሉ ክብል ሓቢሩ። እዚ ተኹሲ ዝተገበረ ሳልሳይ ዓመት ስምምዕነት ፕሪቶርያ ይዝከር ኣብ ዘለሉ መዓልቲ እዩ። ዝኾንና ሰባት፣ ኣነ ፐርሰናሊ ኣብቲ ናይ ኤርትራ ፖለቲክስ ኢደይ ከእቱ ኣይደልን። እቲ ጽምዶ ክስጉም ተኾይኑ ንቕድሚት ኦንሊ ኣብ ማሕበራዊ ጉዳያት፣ ህዝቢ ምስ ህዝቢ ኣብ ዘቀራርቡ ጉዳያት ኢደይ ኣብ ናይ ፖለቲክስ ኤርትራ ወይ ከዓ ኣብ ናይ ኤርትራ ፖለቲካ ከየእተኹ ክቕጽል እየ ዝደሊ። ጀስት ከምኡ ክኸውን ኣለዎ። ብወገን ኤርትራውያን ኣሕዋትና እውን፣ እቲ ናይ ትግራይ ፖለቲክስ ንትግራይ ገዲፎም ኦንሊ ኣብቲ ህዝቢ ትግራይን ህዝቢ ኤርትራን ዘቀራርብ ነገር ጥራሕ ተትሰርሑ ርእይቶ ኣለኒ። ንኣብነት ብዝኾነ ዩቲዩብ ህድሞና ፕሮሞሽን ይመስለኒ፣ ብዛዕባ ዝኾነ ሓሳብ ዝተፈነወ ነገር ነይሩ። ታደሰ ወረደ፣ ኣለም ገብረዋህድ፣ ተወልደ ዕንበብን ኢሳያስ ታደሰን ተጠንቀቕዎም ገለ ዝብል መልእኽቲ ዓይነት ዝተመሓላለፈ ኣሎ። ካብ ወገን ኤርትራ ጽምዶ ዘተሓባብር ሰብ እዩ። ከምኡ ዓይነት ወፂኡ። እዚ ጽቡቕ ኣይመፅን። ናይ ትግራይ ፖለቲክስ ንተጋሩ ጥራሕ እዩ ክግደፍ ዘሎ። ንሕና ትግራይ ዓድና፣ ኣብቲ ናይ ትግራይ ፖለቲከኛ ኣየናይ እዩ ሕማቕ፣ ኣየናይ እዩ ጽቡቕ ዝብልስ ብደንብ ንፈልጥ ኢና። መን እዩ ዝጠቕመና፣ መን እዩ ዝጎደናስ ብደንብ ኣጸቢቕና ንፈልጥ ኢና። ኣነ ኣብ ናይ ኤርትራ ፖለቲካ ኢደይ ኣእትየ፣ ንሓጎስ ክሻ ተጠንቀቕዎ፣ ንኢሳያስ ተጠንቀቕዎ፣ ንኣብርሃም ካሳ ተጠንቀቕዎ ዝብል ተኾይነ፣ ብቐጥታ ኢደይ ኣብ ናይ ኤርትራ ጉዳይ የእቱ ኣለኹ ማለት እዩ። ስለዚ እዚኦም ቦርደር ክህልወና ኣለዎ። ቦርደር ክህልወና ኣለዎ፣ ከም መተሓሳሰቢ ማለት እዩ። እሞ ቤተሰብ፣ ያው ሎማዓንቲ ዝሓዝኩዎም ቪድዮታት እዚኦም ይመስሉ ነይሮም። ከም ዝፈትኹም ተስፋ ይገብር። ኩልኹም ድማ ላይክ፣ ሼር፣ ሰብስክራይብ ብምግባር ናይ ሳሚ ሪያክት ሓደሽቲ ሓደሽቲ ቪድዮታት ከየምልጠኩም ምእንታን ሰብስክራይብ ገይርኩም ጽንሑ ኢኹም። ምእንታን ኖቲፊኬሽን ክመጸኩም ማለት እዩ። ሎማዓንቲ ዝሓዝኩዎም ቪድዮታት ግን እዚኦም ይመስሉ ነይሮም። ኣብ ዝቕጽል ሰላም የጋንየና።